ትማሊ ብዛዕባ ንግስነት ኣክሱም ወይ ድማ ስልጣኔ ኣቦታትናን ኣቦሓጎታትናን ዓለም ሙሉእ ዝዛረበሉ ዶኩሜንት ዝኾነ ታሪክ ክዛረብ ፈቲነ ገና ከይተዛረብኩ ከለኹ ተቃውሞ መጽ ኣነ ኣብዚ ጉዳይ እዚ ሃይማኖት ኣልዒለ ተዛረብ ምክንያቱ ትግራይ እውን ብመሰረቱ ኣክሱም ማእከል ዝገበረት ትግራይ እውን ንገዛእሱ ዓዲ እስላምን ክርስትያንን እያ ናይ ኤርትራ ናይ ላዕላውነት ወይ ድማ ሃገር ናይ ምዃን ሕቶ እውን ኣይልዓልኩን ምክንያቱ ኤርትራ ሃገር ንኽትከውን ዋጋ ካብ ዝኸፈሉ ሰብ ሓደ ኣቦታተይ ኣቦሓጎታተይ ኤርትራ ሃገር ክትከውን ሰሪሖም እዮም ቃልሲ ኣርባዕታት መሪሖም ሰውራ መሪሖም ኩሉ ሰሪሖም ኣነ ጥራይ ምንታይ ኣተኪረ እንተወሓለ ድሕሪ 1991 ህዝባዊ ግንባርን ሕወሓትን ተዓዊቶም ናይ ሓባር ፀላኢ ደርጊ ምስ ኣለይዎ ዝዓበይ ዕድል ነይርና እዩ ኣብ መንጎ ህዝቢ ኤርትራን ህዝቢ ትግራይን ሰላም ክመፅእ ድላይ ካብ ፖለቲካዊ ምክንያት ሃቦ ንህዝቢ ዝጠቅም ስራሕ ኣይተሰርሐን እኳ ደኣ 3 ግዜ ተዋጊእና ብክልቲኡ ወገን ኣብ ኩናት ተዓዋትን ተሰዓርና ይነበሮ ኩልና ኢና ኸሲርና ብኤርትራ ወገን ዝጠፍኡ ብፆተይ ኣሕዋተዮም ብወገን ትግራይ ዝጠፍኡ ኣሕዋተዮም ስንታይ ህዝቢ ዘለኹ ብቆንዱ እቲ ብሔረ ትግርኛ ወይ ድማ እቲ መሰረት ስልጣኔ ቀርኒ ኣፍሪቃ ሓደ ካብቶም ዓበይቲ ስልጣኔታት ዝውንን ትግርኛ ማእከሉ ኣክሱም ዝኾነ ኣዱሊስ ዝወደቡ ዝተፈላለዩ ብራናታት ዝውንን ኣርክ ኦፍ ኮቨናንት ዘለዎ ዓብይ ህዝቢ ዓብዲ ዋርሕ ዝሰርሐ ፊደላት ዘለዎ መዘና ዘይብሉ ብኣፍሪቃ ደረጃ ዓብ ታሪክ ዝሰርሐ ህዝቢ ሕድሕዱ ኩናቆት ተዳኺሙ እዩ ነዚ ዝቐተለና ነገር እንተልዩ እቲ ቀደም ኣብ ስልጣኔና ዝነበረ ናይ ፊውዳል ስርዓት እኳ ንቃለሶ እምበር ብድሕሪኡ ዝመፀ ሞደርን ፖለቲክስ ነቲ መሰረትና ባሕጊጉ ነቲ ጥልያን ዝሃበና ናይ ፅልኢ መንፈስ ኢና ተቐቢልና ኣነ ሕጂ ኣብዚ እዩ ደሎ ናተይ ተቃውሞ ኤርትራ ተቃሊሰ ካብ ባዕዳዊ ገዛእቲ ኢትዮጵያ ኣናጊፈ ሃገር ገይረያ እየ እዚ ሓደ ኣቺቭመንት እዩ እዚ ሓደ ዓወት እዩ እዚ ሓደ ፍረ መስዋእተ እዩ ፍረ ስንክልና እዩ ኣያታተይ ኣሕዋተይ ከቢድ ረዚን ዋጋ ከፊሎም ዘሳኽዕዎ ዓወት እዩ ብወገን ትግራይ ነቲ ብናቱ ክዳን ዓቐን ዝሰርሓ ኢትዮጵያ ማለት ኣምሓራ ማለት እዩ ዝብል ሰይሩ ብሔር ብሔረሰባት ማዕረ ዝኾኑሉ ስርዓት ተኺሉ ንኢትዮጵያ ናብ ሓድሽ መንገዲ ዝወሰዳ ብዓብዪ ከዓ ህዝቢ ትግራይ ናይ ባዕሉ ዕድል ባዕሉ ንኽውስን ዘኽእሎን ሎሚ ቁመና ሃሊ ኣንጻር ኩሎም ፀላእቲ መኪቱ ደው ክብል ዘኽእሎ ስራሕ ከዓ ሰሪሐ እየ ንዑ ከዓ እያታተይ ኣቦሓጎታተይ ኣቦታተይ ዋጋ ከፊሎምሉ እዮም ንዓይ ከቢዱ ንዝፀንሐ እዚ ስልጡን ሓያል ማእገር ዘለዎ ብዓለም ደረጃ ታሪኻዊ ዝኾነ ቅርስታት ዝውንን ሓያል ሕብረተሰብ ኣብ ክልተ ሃገር ኣብ ኢትዮጵያን ኣብ ኤርትራን ተመቒሉ ወና ስልጣን ጨቢጡ ሕድሕዱ እንዳተዋግአ ኣሕዋት ቀትል ስለ ዝፀንሐ እዩ ናይ ትማሊ ቅድሚ 5 ዓመት ኣብ ትግራይ ተገብረ ኩናት መቐፀልታ ናይ ዝሓለፈ 100 ዓመት ድንቁርና እዩ እዚ ዝብልኩ ኣነ እዚኣ ብምባለይ ኣስላማይ ይኹን ክስታናይ ይኹን ኣይልዓልኩን ናይ ኤርትራ ናይ ነፃነትን ዘይነፃነትን ብሄራት ናይ ኤርትራ ኣይልዓልኩን ኣብ ኤርትራ ዘሎ ብሄራት ኣሕዋተይ እዮም ሓቢርና ተቃሊስና ኢና ኣብ ሓንቲ ሃገር ኢና ንነብር የኽብሮም ሪስፔክት ገብሮም
ኣብ ትግራይ ዘለዉ ብሄራት the same thing bird do. I love them. They are my brothers. ብዘይ ናይ ዚኣቶም ትግራይ ምኾነትን ብዘይ ናይዞም ብሄራት ድማ ኤርትራ ምኾነትን I agree 100%. ይኹን ግን እቲ ቀንዲ ሽግር ዘሎ ሃጓ ፈሪሱ ዘሎ ኣብቲ ትግርኛ እዩ እዚኣ ክዕርኤላ ምኽንያት ወይ ዕድል ኣብ ትርከበላ እዋን ከም ጽቡቕ ነገር እየ ዝወስዳ ምባለይ እንታይ እያ ትጎዳእካ እንታይ እያ ትሃሰየካ ኣብ መስጊድ እያ ትኹን ኣብ ቁርኣን እያ ትኹን ኣብ ላዕላውነትን ነፃነትን ናይ ህዝቢ ኤርትራ ወጋዕ ደጋ እያ ትኹን ኣብ መጻዕ ዕድል ናይ ህዝቢ ትግራይ እውን ወጋዕ ደጋ እያ ትኹን እዞም ክልቲኦም ትግርኛ ሕብረተሰብ ኣብ ክልተ ሃገር ዝነብሩ ሓያል ህዝቢ ግን ዝኾነ ዕድል ተረኺቡ ናብ ሓደ ክመፁ ከለዉ ንዓይ ረብሓ እምበር ጉድኣት ይብሉ ፖለቲካሊ ከንብቦ ትንታነ ክህብ ክእለ ብህዝቢ ደረጃ እንድሕሪአዮ ግን ረብሓ እዩ ድሕሪ ሕጂ ኩና ጠጠው ዝብለሉ መንገዲ ኩሉ ናተይ ረብሓ እዩ እዚኣ ምስ ላዕላውነት ኣይትተሓስ ምስ ሃይማኖት ኣይትተሓስ ግልጽ እያ እታ መወዳእታ ዘለዓልክዋ ድሕሪ 100 ዓመት ጽልኢ ጥልያን ዝተኸሎ ምኒልክ ዘቐመጦን ብወገን ትግራይ ዝነበሩ ፖለቲከኛታት ኢትዮጵያውያን ክኸሉ ዝኸድዎ ጉርሓቐት መንገዲ ብወገን ኤርትራ ድማ ነቲ ጥልያን ዘቐመጦ ናይ ጽልኢ መኣዲ ብምብላዕ ንዓመታት ዝኸድዎ መንገዲ ክርትም ኣቢሉ ዝሰበሮ ሰማያዊ ማዕበል እየ ዝብሎ ኣነ ሰማያዊ ማዕበል ጥራይ ደይኮነስ ሰሜናዊ ማዕበል ብርጌድና ሓመዱ ሰማያዊ ማዕበል ብርጌድና ሓመዱ ሕብሩ ሰማያዊ እዩ ሰማይ ድማ ናይ ሰማይ ሕብሪ እዩ እቲ ናይ ሰማይ ሕብሪ ነፀብራቕ ኣብ ቀይሕ ባሕሪ እዩ እዚ እንኮ ህዝቢ ትግራይ 360 ዲግሪ ተኸቢቡ ክጭፍለቕ ከሎ ደሙ ደመ እዩ ናቱ ህልውና እዩ ኢሉ ነቲ ሓቂ ድሕሪ 100 ዓመት ሰንሰለት ጽልኢ ዝበተኸ ሃዋርያ እዩ ብርጌድና ሓመዱ ስለዚ ትግራይን ኤርትራን ፖለቲካዊ ፍልልዮም ብዘየገድስ ንህዝቢ ረብሓ ክብሉ ብሓደ ክምክቱ ክቀራረቡ ከለዉ ብርጌድና ሓመዱ ሰማያዊ ማዕበል ወይ ድማ ሰሜናዊ ማዕበል ኮይኑ ኣብዚ ናይ ሰሜን ዝብገስ ዘሎ ሓድሽ ናይ ሰላም መንገዲ ንምሕጋስ ንምድጋፍ ናብ ንቡር ክምለስ ኣለዎ 4 ኪሎ ዘኽይድ ምኽንያት ንብልጽግና ደጸግዕ ምኽንያት ናብታ ኢትዮጵያዊት ሃፀያዊት ሃገር ዘምልስ ምኽንያት የብሉን ክሳብ ሕጂ ዘጉድዑና ብሽም ግንባር ነዝቃስ ዝጨውየ መንእሰያት ሰዲዖም 4 ኪሎ ነዲስ አበባ ዝኸዱ ሰባት እዮም ተጋሩን ኣለውና ዝኸዱ ሰባት እዚኦም ናብ ንቡር ክምለስ ኣለዎም ስለዚ ተኣነት ተቃለስ ኩሉ ኣብ ከተማታት ኣሜሪካ ዋጋ ዝኸፈል ኩሉ ሰሜናዊ ማዕበል ነዚ ሰማያዊ ማዕበል አልዒሉ ናብ ንቡር ክምለስ ኣለዎ ካልእ ዘሕለፍኳ መልእኽቲ የለን እዚኣ ኸ ግልጽ እያ ነዚኣ ዝቃወም ሰብ እንተልዩ ሕብረተሰብ ኤርትራን ትግራይ ንሓዋሩ ብሰላም ክነብር ዘይደሊ ኣብ ጽልኢ ናታቶም ፖለቲካ ሰሪሑ ብሽም ሃገራውነት ድሽቅጥ ከዳዕ ጥራሕ እዩ ንሕና ታሪኽና ተዘይመሲልና ስልጣኔና ተዘይመሲልና መሰረትና እንተጥፊእና ከም ሕብረተሰብ ዘኽብረና የለን ስለዚ ህዝቢ ኤርትራን ህዝቢ ትግራይን ሓቢሮም ናብ ሓደ መኣዲ ዝመፅሉ ናይ ሰላም መንገዲ ድላይ ካብ ፖለቲካ ሃቦ ንዓይ ረብሓ እዩ እዚኣ ግልጽ እያ መወዳእታ መንእሰይ ብርጌድና ሓመዱ ሰማያዊ ማዕበል ወይ ድማ ሰሜናዊ ማዕበል እቲ እንኮ ትንሳኤ ሰላም ክልቲኡ ህዝቢ ኮይኑ ዝወፀ ዋጋ ዝኸፈለ ኣብታ ጸልማት እዋን ድማ ማዕረ ትግራዋይ ዝመከተ መንእሰይ ሕጂ ናብ ንቡር ክምለስ ኣሎ ኣብ ከተማታት ውዳበታት ክዕር ኣለዎ ህዝቢ ኤርትራን ህዝቢ ትግራይን ሰላም ተረኺቦም ጥራሕ ናብ ሰላም ነነብር ናይ ህዝቢ ኤርትራ ናይ ነፃነት ናይ መሰል ሕቶ ናይ ኤርትራ ብቆንዱ ናይ ምህላው ሕቶ ህዝቢ ትግራይ ዓብተር ኣለዎ እቲ እንኮ ንኤርትራ ሃገር ንኽትከውን ዝደገፈን ዋጋ ዝኸፈለን ንሓዋሩውን መሰል ህዝቢ ኤርትራ ንኸይድፈር ዝጣበቕ ዓንዲ ሕቆ ህዝቢ ትግራይ ብኡ መጠን
ህዝቢ ትግራይ ንኸይጸንት ንኸይጠፍእ እቲ እንኮ ጠጠው ዝበለ ሃዋርያ ኮይኑ ኤርትራዊ ሰሜናዊ ማዕበል እዩ ብሕጂ እውን ህዝቢ ትግራይ ሰላም ክረክብ ንሰሜን እምበር ንደቡብ ክጥምት የብሎን ስለዚ ኤርትራ ህዝቢ ትግራይ ህላውነቱ ንኽቕጽል ወሳኒት እያ እዚኣ ትሕመኩም ምኽንያት እንታይ እያ እዚኣ ተጨንቆኩም ምኽንያት እንታይ እያ መንእሰይ ነዚ ሓሲቡ ብሓድሽ ማዕበል ክትስእ ክፅዕረሉ እየ ጽልኢ ናይ ዝኾነ ይኹን የብለይን ናይ ኤርትራ ናይ ናጽነት ሕቶ ከውሊ ተጠቂምካ ኣይትምጻእ መበቆልን ዓሌት ናይ ዝኽልቲኡ ህዝቢ መሰረት ስልጣን እዩ ኤርትራ ካባይ ንላዕሊ ዜጋ የብላ ትግራይ ካባይ ንላዕሊ ዘርኢ የብላ ሓላፍነተይ እዩ ነቶም ኩሎም መሰረታዊ ዝኾኑ ነገራት ንቕድሚት ከምጾም ፖለቲካ ካልኣዊ እዩ ንዓይ ስለዚ እዚኦም ግልጽ እዮም ብዝኾነ ይኹን መንገዲ ኣብ ሸቐጥ ሪኣቱ እዮም ዳጊመ ክረጋግጸልካ ኤርትራ ሃገር ንኽትከውን ዋጋ ኸፊለ ኣንጻር ኤርትራ ክኸውን ኣይከልን ካብ ኣርባዕታት ሃያታተዮም ኣቦታተዮም ብዘርኢ ንዓይ ብሕብሪ ንዓይ ብመንነት ንዓይ ዝመስሉ ሰባት እዮም ተቓሊሱ ኣብ ትግራይ እውን ከምኡ እዚኣ ግልጽ እያ በዚኣ ክንተሓማመ የብልናን ካብ ሕጂ ንድሓር ናይ ክልቲኡ ህዝቢ ዝርከብ ዝኾነ ይኹን ዕድል ክንጥቀመሉ ኢና ፖለቲካዊ ካልኣዊ እዚ ከዓ ምስ ላዕላውነት ዝተኣሳሰር ነገር ይብሉ ቴንክ ዩ የቐኒየለይ